ዝኸበርኩም ተኸታተልቲ ኣወይ ሾው ከመይ ቀኒኹም? እዚ መደብ እዚ ብኣወይ ሾው ዝዳሎ መደባት ኮይኑ ንማሕበራዊ ህይወት ዝትንክፍ መደባት እዩ። ንሎሚ ድማ ካብ ኩሉ መደብና ፍልይ ዝበለ መደብ ኢና ከነዳልወልኩም። ንሓንቲ ሓርበኛ ተጋዳሊት መርየም ዑስማን ኣብዚ ግዜ እዚ ብሕማም ትሳቐ ዘላ፣ ሓገዝኩም ትደሊ ዘላ ውፍይቲ ተጋዳሊት ኢና ከነቕርበልኩም። ሰናይ ምክትታል። ህጹጽ ሓገዝ ንግዳይ ካንሰር ዝኾነት ተጋዳሊት መርየም ዑስማን። ተጋዳሊት መርየም ዑስማን ትበሃል። መበቆል ዓዳ ሕርጊጎ ኮይኑ፣ ብ1968 ኣብ ከተማ ባጽዕ ተወሊዳ፣ ኣብኡ ድማ ዓብያ። ከም ኩሉ መንእሰይ ኤሪትራ ድማ ብዝሓደራ ውዕዉዕ ሃገራዊ ስምዒት፣ ገና ኣብ ንኡስ ዕድሚኣ ኣብ 1980 ናብታ ዝዓበየትላ ምጭውቲ ወደባዊት ከተማ ባጽዕን ንተፍቅሮም ስድራኣን ንድሕሪት ገዲፋ፣ ምስ ከምኣ መንእሰያት ክትጋደል ብፎሮ ኣቢላ ንመደበር ታዕሊም ዓራግ ሳሕል ዝወረደት። ድሕሪ ታዕሊም ምፍጻማ ድማ ኣብ በርጌድ 58 ተወዚዓ። ተጋዳሊት መርየም ኣብዚ ኣሃዱ ካብ ትስለፍ ኣትሒዛ ኣብ ዝተፈላለዩ ኲናት ማዕረ ብጾታ እናተረባረበት ከላ፣ ሃንደበት ኣብ ወርሒ 4 1984 ኣብ ጽልማ ዝበሃል ቦታ ኣብ ግንባር ሓልሓል ኣብ ዝወዓለ ጽዕጹዕ ኲናት ብዝወረዳ ናይ ሰለፍ መውጋእቲ ብጸላኢ ተኸቢባ ተማሪኻ ካብ ጽልማ ንመለብሶ ብኡ ኣቢላ ኸኣ ንኣስመራ ዝተወሰደት። ኣብ ኣስመራ ኣብ ሓዝሓዝ ዝርከብ ቤት ማእሰርቲ ነዊሕ ዓመታት ብዘስካሕክሕ ግፍዒ እናወረዳ ኣብኡ ተሓይራ ድሕሪ ምጽናሕ፣ ናጽነት ኣብ ምቕራቡ ስርዓት ደርግ ነቲ ዝወረዶ ስዕረት ክጻወሮ ስለ ዘይከኣለ፣ ንኹሎም እሱራት ጠርኒፉ መርየም ትርከቦም ንኣዲስ ኣበባ ዳግም ኣብ መሓዩር ዳጎኖም። ድሕሪ 6 ወርሒ ድማ ናጽነት ኮይኑ መግዛእቲ ምስ ተባረረ፣ መርየም ምስ ኩሎም ብጾታ ናጻ ኮይና ናብ ትፈትዎ ህዝባን ደም ዝኸዓወትላ ሃገራን ብሰላም ተመሊሳ። ብድሕሪኡ እውን ተጋዳሊት መርየም ይኣኽለኒ ከይበለት ናብ ክፍለ ሰራዊት 85 ተወዚዓ። ገና ኣብ ምብርካት ከላ ምስ ብጻይ ተጋዳላይ ማሕሙድ ተላለየት እሞ ሌላኦም ካብ ተራ ሌላ ናብ ዝምድና ዝኸደ። ኣብ 1994 ከኣ ብወግዒ ቃል ኪዳን ማለት ዓቕዲ ኣሲራ። እንሆ እኳ ኩሉ መሰናኽልን ሰጊራ ምእንቲ ህዝባን ሃገራን ግቡኣ ፈጺማስ ኣደ ክልተ መናቱ ኣዋልድ ክትከውን በቒዓ ኣላ። ተጋዳሊት መርየም ኣብዚ ግዜ እዚ መስዋእትን ኲናትን ምምራኽን ዘየሰነፋ ሕማም ግን በብእብረ እናተበራረየ የሰንፍ ኣሎ። ዝኸበርኩም ተኸታተልቲ ኣወይ ሾው፣ ታሪኽ ሓርበኛ ተጋዳሊት መርየም ገለ ክፋሉ ነዚ ይመስል። ናይ ሎሚ መደበይ ድማ ብዛዕባ ታሪኽ ጥራሕ ዘይኮነ፣ ሎሚ ዝወሪድዋ ዘሎ ንህይወታን ስድራኣን ዘስግእ ከቢድ ሕማም ማለት ናይ ማህጸን ካንሰር፣ ከምቲ ንህይወት ህዝባን ሃገራን ዝኸፈለቶ መስዋእቲ ንዓኣ ህይወታ ከነድሕን ኣብ ትሕቲ ፈጣሪ ሓገዝ ትሓተና ኣላ። ስለዚ ዝኸበርኩም ተኸታተልቲ ኣወይ ሾው፣ ገለ ክፋል ታሪኽ ሓርበኛ ተጋዳሊት መርየም ዑስማን ነዚ ይመስል። ንዝያዳ ኩነታታ ንምርኣይን ምስማዕን ናብ ዕላላ ከብለኩም። ንትገብሩላ ህጹጽ ድጋፍን ሓገዝን ድማ ኣቐዲመ የመስግነኩም። ሰናይ ምክትታል። ክትረኽቡዋ፣ ጸገማታ ክትሰምዑን ህጹጽ ሞራላውን ንዋታውን ሓገዝ ክትገብሩላ ንትደልዩ፣ ብቁጽሪ ቴሌፎን 07 41 80 59 ኣብ ኣስመራ ወይ ድማ 07 27 43 49 መርየም ዑስማን ኢልኩም ተወከሱና። ሰናይ ምክትታል። መጀመርያ፣ ከምዚ ኢልካ፣ ስለ በዓልቲ ቤትካ፣ ስለ ሓፈሻዊ ናትካ ጅግንነት እቲ ዝነበረ ታሪኽ ከተዕልለና ፍቓደኛ ብምዃንካ ኣዚና ነመስግን። መጀመርያ ሙሉእ ሽምካ፣ ሙሉእ ታሪኽ ናይ ወይዘሮ መርየም ዑስማን ናትካን ከተቕርበልና። ኦኬ፣ ኣነ ተጋዳላይ መሓሙድ ሓምድ ዝበሃል፣ ብ1988 ካብ ቦርሱዳን ተሰሊፈ፣ ካብኣ ኸዓ ኣብ ክፍለ ሰራዊት 85 ተወዚዐ ካብ ክፍለ ታዕሊም ድሕሪኡ ስጋዕ ግዜ ናጽነት ምስ ክፍለ ሰራዊት 85 ነይረ። ብ1994፣ 96 እንዳ 22 ኣሃዱ ተቐይረ። ድሕሪኡ እውን ድሕሪ ብዙሕ ምቅያራት ከዓ፣ ብ98 ከዓ ናብ ክፍሊ ሰራዊት 59 ህዝባዊ ሰራዊት ዝነበረ ማለት እዩ። ስጋብ 2013 ኣብ ክፍሊ ሰራዊት 59 ነይረ። ድሕሪኡ እውን ናብ ክፍሊ 2013 ናብ ክፍሊ ሰራዊት 61 ናብዚ ተቐይረ ማለት እዩ። ሕጂ ምስ በዓልቲ ቤትካ ተጋዳሊት መርየም ዑስማን መዓስ ተላሊኹም? ከመይ ነይሩ ኩነታት? እስከ ኣዕልለና። መርየም ዑስማን ብ1980 ተሰሊፋ፣ ብ1984 ኣብ ሓልሓል ተማሪኻ፣ ስጋዕ ኣለም በቀይ በጺሓ ድሕሪ ናጽነት 91 እውን። ንነዊሕ ዓመት እያ ተኣሲራ ኣብ ኣለም በቀኝ ማለት እዩ። ካብኣ 91 ኸኣ ናጽነት ምስ መጸት ከኣ ነጻ ወጺኣ፣ ምስቶም ነጻ ዝወጹ ነጻ ወጺኣስ እናበልካ ድሕሪኡ ኸኣ ብ92 ኸኣ ኣብቲ ኣሃዱ ምስ መጸት ተላሊና ሓዳር መስሪትና ማለት እዩ። ኦኬ፣ ጽቡቕ። ኣብዚ ግዜ እዚ ወሊድኩም ዘሚድኩም ኣለኹም? ወሊድና ክልተ መናቱ እየን። ክልተ መናቱ ቆልዑት ወሊድኩም ኣለኹም። ናይ ብሓቂ ዕድለኛታት ኢኹም። ካብ መስዋእቲ ተሪፍኩም፣ እሞ ካብ እስር ቤት ተሪፋ፣ ኣብዚ ግዜ እዚ ኣደ ክልተ ቆልዑት ኮይና ኣላ። ሕጂ ሓፈሻዊ እቲ ንሕና ናብዚ ዘምጻና ሓፈሻዊ ጸገማት ናይ መርየም እዩ። መርየም ኣብዚ ግዜ እዚ ኩነታት ጥዕና ሕማቕ ከም ዘላ ሰሚዕና ኢና መጺና። ከመይ እስከ ኣብርህ ኣብለለይ። ወላሂ መርየም ዳርጋ እቲ ሕማም ተደጋጋሚ እንድኾይኑ መጀመርያ ጸላም ከብዲ ኢሎም ድሕሪ ክንደይ ጸላም ከብዲ ሓውያ ኣብ ሰዓታ ስለ ዝረዳእና ድሕሪ እውን ካልእ ስዒቡ ማለት እዩ። ድሕሪ እታ ጸላም ከብዲ እዚ ቲቢ ናይ መዓናጡ ናይ ከስዐ ኢሎም መጥባሕቲ ገይራ፣ መጥባሕቲ ምስ ገበረት እውን እቲ ፈውሲ እውን ራብዓይ ወርሒ ጀሚሩ ዘሎ ካብ ዝጅምሩ ማለት እዩ። ድሕሪኡ ከዓ እቲ ነገር እንዳገፍሐ እቲ ሕማም እውን ቀጻሊ ለውጢ እንደተለዋወጠ እዩ መፂኡ። ኣብ መወዳእታ ግን ላቦራቶሪ ምስ ገበረት ካንሰር ናይ ማህፀን ኢሎም ብኣ ሕክምና ወዲእና ማለት እዩ። ሕጂ ኣብዚ ግዜ እዚ ካንሰር ናይ ማህፀን ኢሎም ኣለዉ። ኣብዚ ዓዲ ክፈውስ ይኽእል ድዩ? ወላሂ እዚ ፈውሲ የብሉን። ፈውሲ ስለ ዘይብሉ ንደገ ኢኹም ትኸዱ ኢሎምና። ኣብቲ ቀዳማይ ደረጃ ስለ ዘላ ንደገ ቀላጢፍኩም ውሰድዋ። ገና ከይማዕበለት ከላ። ከይማዕበለት ከላ ኢሎም ምስቲ ዓቕሚ ዘይምህላው ከዓ ስጋዕ ዘለና። እወ፣ ስጋዕ ሕጂ ዓቕሚ ስለ ዘይብላ ኣይከደትን። ሕጂ እቲ ናይ ሕክምና ወረቓቕቲ ኣሎ ዶ? ኣሎ። ኣሎ፣ ኣሎ። እንታይ ኢሉ ኣሎ ሓኪም? ወላ ንሱዳን ወይ ከዓ ንካልእ ኢትዮጵያ ድዩ ንየመን ድዩ ማለት ንደገ ኢሉ ብሓፂሩ። በቃ ብሓፈሽኡስ ንደገ። ኣብቲ ከረር ስለ ዝበለት ንደገ እዩ። ሕጂ እንታይ እዩ ኣብ ቀዳማይ ደረጃ ሕማም እቲ ካንሰር ስለ ዘሎ እንተማዕቢሉ እውን ካልእ ፀገማት ስጋብ ሞት ከብፅሕ ስለ ዝኽእል ቀልጢፋ ክትርዳእ ኣለዋ። እወ። ንሕና እውን ነዚ ምስ ሰማዕና ኢና ካብ ዳጉ ኢና መፂና። ካብ ኣስመራ ኢና መፂና። ነዚ ዛንታ እዚ ምስ ሰማዕና ገና እዛ ሰብ እዚኣ ክትርዳእ ኣለዋ ኢልና መፂና። ዝኸበርኩም ተኸታተልቲ ኣዌ ሾው፣ እዚ ዕላል እዚ ቀሊል ነገር ኣይኮነን። ናይ ብሓቂ ከብድኻ ዝበልዕ እሞ ነዊሕ ዓመታት ኣብ ሜዳ ምእንቲ ናጽነት ኢላ ዝተዋግአት ሰብ፣ ምእንቲ ናጽነት ኢላ ኣብ ቤት ማእሰርቲ ነዊሕ ዓመታት ኣሕሊፋ፣ ድሕሪ ናጽነት ተመርዕያ ወሊዳ ዘሚዳ ይኹነለይ እናበለት፣ ኣጋጣሚ ግን ብዘይተጸበየቶ ሕማም እንሆ ትሳቐ። ስለዚ ዝኸበርኩም ተኸታተልቲ ኣዌ ሾው፣ ብዝከኣለኩም ነዛ ምእንቲ ናጽነት ምእንታና ክትብል ህይወታን ትንፋሳን ዝወፈየት ውፍይቲ ተጋዳሊት ካብታ ዘላትና ክንውፍየላ ተስፋ ንገብር እሞ ናብ ዕላልና ክንምለስ። ገለ ሰባት ከም ዘዕለሉኒ ሲ ዓቕሚ ስለ ዝሰኣኑ ናይ ሕክምና ዋላ ሓንቲ ነገር ክገብሩ ስለ ዘይከኣሉ ተስፋ እንድዒ ኣብ ትሕቲ ፈጣሪ ኢሎም ሲ ኣብ ትሕቲ ረቢ ማይ ጨሎት ትፍትኑ ኣለዉ ኢሎም። ማይ ጨሎት ከይዳ ነይራ። እዚ ዛንታ ሰሚዐ ኣነ። ድባርዋ ከድኪ። ከምዚኣ ምስ በልና እቲ ተስፋ ምስ ኣቕበጹና ማለት እዩ። ይመሰለና ኢልና ማይ ጨሎት ከድና። ሕራይ እምበኣር ኣብ መወዳእታ ትብሎ እንድሕር ደኣ ሃሊካ? ወላሂ ኣነ ኣብ መወዳእታ ክብሎ ዝኽእል ህዝቢ ኤርትራ ለዋህ ዝኾነ ህዝቢ ኣለና። ፈታዊ ህዝብን መንግስቱን ህዝብስ ኣለና። ኣብ ዝኾነ ጸገማት ከኣ ቀዳምነት ዝወፊ ህዝቢ ስለ ዘለና ከይመስገንኩ ክሓልፍ ኣይደልን። ናይ ሓቂ ተስፋ ንገብር ከኣ ንምስጋናኻ ብግብሪ ከርእዮ ማለት እዩ። እሞ ዝኸበርኩም ተኸታተልቲ ኣበይ ሾው፣ ዕላል ምስ ሓርበኛ ተጋዳላይ ኢና ክነዕልል ጸኒሕና። ንኹሉ ጸገማት ዘለዎ ንሱ እውን ስንክልና ዘለዎ ጸኒሕና ክንምለስ ኢና። እሞ ሕጂ ዕረፍቲ ወሲድና ናብ ወይዘሮ መርየም ክንምለስ ኢና። ዝኸበርኩም ተኸታተልቲ ኣበይ ሾው፣ ዕላል ምስ ሓርበኛ ተጋዳሊት ኢና ከነዕልል። ተስፋ ንገብር ከኣ እቲ ታሪኻ ገለ ክፋል ምስቲ ወሪድዋ ዘሎ ጸገማት ከተካፍለና። መጀመርታ ምሉእ ሽምኪ፣ መዓስ ተሰሊፍኪ፣ ስጋብ እዚ ዘለኽዮ ደረጃ ከተዕልልና። ኣነ መርየም ዑስማን እበሃል። መርየም ዑስማን። እወ፣ መርየም ዑስማን መሓመድ እበሃል። ብ80 ዓመተ ምህረት ተሰሊፈ። ካብኡ 58 ብርጌድ ነይረ። 58 ብርጌድ። ካብቲ ኩነት ናይ 84 ዝነበረ ወርሒ 4 ጨለማ ዝበሃል ቦታ ነይርና። ኣብኡ ኩነት ነይሩ፣ ኣብቲ ኩነት ኣነ ተወጊአ ኣብኡ ተሪፈ። ኣበየናይ ቦታ? ጨለማ ዝበሃል ቦታ። ኣብ ጽልማ ቦታ ኩናት ተሪፈ። ጨለማ ይበሃል። ሓልሓል እዩ፣ እምበር ሓልሓል። ኣብ ምንታይ ክሸ ተወጊእኪ? ዳንጋኺ፣ ዳንጋኺ። ዳንጋኺ፣ እወ፣ እወ። ኣብኡ ተሪፈ፣ ኣብቲ ኩናት 84። ድሕሪኡ እቲ ቦታ ጸላኢ ተቖጻጺሩ፣ ብጾትና ቁሩብ እቲ ኩናት ክሳይ ኮይኑ ነይራ ተሪፋ እያ። ንሕና ተታሒዝና ኣብቲ ኩናት ብዝኾነ። ተታሒዝና መለብሶ ኣቲና፣ ካብ መለብሶ ከዓ ሓልሓል መጺና ማለት እዩ። ንሓልሓል፣ ካብ መለብሶ ንሓልሓል ኣምጺኦሞ። ካብ መለብሶ ከዓ ንኣስመራ ሓዝሓዝ ማለት እዩ። ኣብ ኣስመራ ሓዝሓዝ ተኣሲርኪ ነይርኪ። ኣብ ዳሰምበል ከይዶም ንሓዝሓዝ ከይድና። ኣብኡ 6 ዓመት ገለ ምስ ገበርና ከዓ ሻዕብያ ነበረት እሰይ ዝመፀት ኩናት ካብ ኣስመራ ልዕሊ ኣዲስ ኣበባ ወሲድና ብነፈርቲ ናይ እኽሊ ነፈርቲ ገይሩ። ብናይ እኽሊ ነፈርቲ ንኣዲስ ኣበባ። ረድኤት ብኣ ገይሩ ወሲድና፣ ምክንያቱ ኣስመራ ኣትዮማ እዮም ዳርጋ ነይሮም። 6 ወርሒ ተይፈታ እምነት። ኣስመራ፣ ካብ ኣስመራ ወሲዱ ኣዲስ ኣበባ ምስ ኣእተወና፣ ልክዕ ኣብ 6 ወርሒ ናጽነት መጺኣ። ናጽነት መጺኣ። ተስፋ ገብረኪዳን ቦታ ምስ ገደፈ፣ ቦትኡ ለቒቑ ምስ ከደ፣ መንግስቱ ሰራዊት ሃይለማርያም። ኢትዮጵያ፣ ኖ፣ ተስፋ ገብረኪዳን ነይሩ። ተስፋይ ገብረኪዳን እዩ ነይሩ። መንግስቱ ሃይለማርያም ኣይነበረን። ኡጋንዳ ሰፊሩ ነይሩ። ሰፊሩ ተቐቢልዎ። ካብኡ እቲ ቦታ ብዝኾነ ኢትዮጵያ እቲ ምፍርራስ ስርዓት ስለ ዝነበረ፣ ንሕና ከዓ እቲ ቦታ ናጻ ስለ ዝነበረ ደፊእና ወጺና። ወጺና፣ ፋሕ ኢልና፣ ህዝቢ ኤርትራ ኣብ ኢትዮጵያ ዝነበረ በብዓቕሙ ንዓና ከዕቑበናን ክሓቑፈናን ተፈቲኑ። ኣዕቒቡና ከዓ። ውድብና ከዓ ኣኻኺባ ከዓ ብኣውቶቡስ ገይራ፣ ባዶ ሸውዓተ ገይሮም ኣራርዮም ከዓ ንኤርትራ 12 ኣውቶቡስ ጽዒኖም ኣእትዮምና። ኤርትራ ኣትና 91። 91፣ እወ። 5 እዩ ነይሩ። እወ፣ እወ። ኣብ ዩኒቨርሲቲ ተቐቢልና፣ መንግስቲ ኤርትራ፣ ውድብና ዩኒቨርሲቲ ተቐቢልና፣ ዩኒቨርሲቲ ጽቡቕ ነይርና። ካብ ዕረፍቲ ሂቡ፣ ድሕሪ ዕረፍቲ ክንምደብ ኣለና ስለ ዝበልና፣ ተመዲብና። ኣነ ክፍሊ ሰራዊት 85 ተመዲበ። እወ፣ እወ። ከም ብሓድሽ ማለት እዩ። ከም ብሓድሽ ክፍሊ ሰራዊት 85 ተመዲበ። ካብኡ ተመዲበ፣ ኣብቲ ኣሃዱ ጋንታ ከቢድ ብረት በጺሑኒ። ልክዕ ጽቡቕ ገዛ ተቐቢላትና፣ እቲ ኣሃዱ ሰለስተ ሰባት ኢና መጺና። ክልተ ወዳት ንዓና ሓንቲ ጓል መጺና። እቲ ኣሃዱ ጽቡቕ ገዛ ተቐቢላ፣ ከቢድ ብረት በጺሑኒ፣ እሶም ሓይልታት በጺሖም። ካብኡ ናብ እንዳ ንኡስ ማሕሙድ። ምስ ማሕሙድ ኣብኡ ኣብታ ጋንታ ተላቢና። ኣብታ ጋንታ ተላቢና፣ ድሕሪኡ 92 ተላቢና ኣብኡ። 93 ጌርና፣ 94 ኣብ ኣስመራ ብግቡእ ተመርዒና። ኣቦይ መጺኡ ካብ ስዑድያ ድሓር መይቱ። ካብ ስዑድያ መጺኡ ብግቡእ ኣመርዒና። ኣብ ኣስመራ ተመርዒኹም? ኣብ ኣስመራ ተመርዒና። ኣብ ገዛ እንዳ። ኣብቲ ኢና ኣሲርና። ካብኡ ብኽሪ ማናቱ ዋሪድ ወሊድና። ማናቱ ዋሪድ 20 ሳሙን ይበሃላ። ክልቲኤን ተወሊደን። ድሕሪ ኣነ ኣይጠዓኹን። ኣብታ ጋንታ ከቢድ ብረት ነይርና። ሓንሳብ ንላለ። ኣብኡ ከዓ ባርክ ንተሓዝ። ካብኡ ንስድራ ቤት ነጊርና ከዓ ግቡእ መርዓ ኣብ ኣስመራ ተገይሩ። ተገይሩ፣ ኣቦይ ካብ ስዑድያ መጺኡ። ኣቦይ መርዒና ብዓቐብ። ድሕሪኡ ክልተ ቆልዑ ተወሊዶም ማለት እዩ፣ ብኽሪ ኣብ ኣስመራ ነይሩ። ወላጅ ዘይነበረ ገዛ ኣብኡ ወሊዱ። ድሕሪ በቃ ብባጽዕ ገዛ ምስ ሰርሐ ባጽዕ ወሲዱኒ፣ ባጽዕ ምስኡ ነበርኩ። 98 ወርሒ 2 ደንጊት። ተራሒሙ። ኣቦ ተራሒሙ በቃ። ብድሕሪኡ እሱ ወታደር ደሃይ ኣጥፊኡ፣ ድሕሪኡ ኲናት ናይ ወያነ ኮይኑ ምስ ተወጊኡ ኣፍ ልቡ ሰንኪሉ፣ ዓመት ደሃይ ኣጥፊኡ። ድሕሪ ዓመት 2 ዓመት እዩ ዝመጸና ሰንኪሉ። ኣይዛረብን ኣይንቀሳቐስን ነይሩ። ነይሩ ሽዑ። ሕማቕ ነይሩ፣ ኣፍ ልቡ ስለ ዝኾነ። ኣፍ ልቡ ተሃሪሙ። ኣፍ ልቡ ተሃሪሙ። ሕማቕ ነይሩ። ካብኡ ድሕሪ ዓመት ደሃይ ረኺብና። ምስቲ መስዋእቲ ናይ ኣቦይ፣ ሞት ናይ ኣቦይ፣ ምስቲ ናቱ ምጥፍኡ። ኣነ በይነ ነይረ። በይነ። ኣቦይ ትቕበሮ ድማ ነይራ፣ በዓል ሓኮት እዩ ነይሩ፣ መወዳእታ እቲ ዓዲ ቁሩብ ሰብ ዕብይ ኣይነበረን፣ ንብሎ ቦታ። ጸገም ነይሩ። ብዝኾነ ንባጽዕ መጺአ ካብኡ። ዓሰብ ከይደ፣ ምስ ቦትኡ ምስ ከድና ዓሰብ ከይደ፣ ካብ ዓሰብ ባጽዕ መጺአ። ባጽዕ ገዛ ተኻርየ፣ ኣብ ባጽዕ ኣምሂረ። ኣብ ካልኣይ ክፍሊ ባጽዕ እትየ። ኣብዚ ተኸድና ማለት እዩ። ኩትሚያ። ኩትሚያ ቤት ትምህርቲ ጀሚረ፣ ኣብኡ ወዲአ። ኣብኡ ወዲአ። ሰምሃር ወዲአ፣ ሳዋ ከይደ። ኦኬ፣ ስጋብ 11 ክፍሊ ማለት እዩ። 11 ክፍሊ። ሳዋ ወሪዶም። ሳዋ ወሪደ፣ ካብኡ ነቁምፂ ተመሊኣ። ሕጂ ደቅኽስ ማሻኣላህ ኣብ ኮሌጅ እዮም ዘለዋ ማለት እዩ። እዋ። ጽቡቕ። እሞ መርየመይ፣ ምስዚ ኩሉ ዘዕለልክና ታሪኽ፣ ናይ ብሓቂ ከብድኻ ዝበልዕ ታሪኽ እዩ። ብድሕሪኡ ዝተፈላለየ ሕማማት ክመጸኪ ጀሚሩ፣ ብዓቕምኺ ክትምክትዮ ከም ዝጀመርኪ፣ ብድሕሪኡ ግን ተሰኒፍኪ ባዕላት ከም ዘለኺ ኢና ፈሊጥና። ከመይ እስከ ኣብረልና? ክሳይ ድማ ሓልኪ ናብ ስራሕ። ወታደር ብምዃኑ ስራሕ ዝሕግዘኒ ሰብ የለን። ንዓይን ክሰርሕ ከዓ ብናይ ግድን ኣነ ቤት ቦታ ክኣቱ። ገለ ይሰርሕ፣ ገለ ትሰርሕ፣ ገለ ይሰርሕ፣ ሩጋ ክገትፍ። እንደገና ጥበብ ትሰርሕ፣ ኣብ ውሽጢ ናብቲ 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 ክልተ ስራሕ የጣምር። ምናልባት ንዓይ ተህላፋ ከይከውን ክሳብ የብሉ። ሃለኽለኽ። ኣብ ጥዕና ከይከውን። ሕጂ ከመይ እቲ ሕማም ጀሚርኪ? ሕማም የለን እንዶ፣ ኣነ መጀመርያ እኳ ንሰን ድሕሪ 5 ዓመት ጥንሲ ጥንሲ ምስ ከደኒ፣ ካብኡ ቃንዛ እዚኣ ምስ ተረፈት ካብኣ ዝመጽእ ካንሰር ትበቕበቕ ኢላ ዘላ። ካንሰር። ሕጂ ኣብዚ ግዜ እዚ ብካንሰር ኢኺ እዚ ብካንሰር ይሕማቕ ዘሎ። ሽዑ ትጸላን ከብዲ ሓሚመ ኣስመራ ከይደ ተሓኪመ ብእዋኑ ስለ ዝረኸብኩዋ። ካብኡ ቲቢ ሒዛትኒ። ዋሕቲ ገይረን ቲቢ ከም ዘላትኒ ፈሊጠ ብኦሮታ ቲቢ ኣለኪ ዝኾነ ዝኒ ሕጂ ራብዓይ ወርሒ ዝኾነ ካብ ዝወስድ። ናይ ቲቢ እወስድ ኣለኹ። ናይ ቲቢ። ራብዓይ ወርሒ እዩ ናይ ዓጽሚ ቲቢ። ሕጂ ኣልሓምዱሊላህ በስታ ሕጂ እታ ካኣ ዘይተፈልጠት ሃንደበት ካንሰር ጸሊኣ ኣለኪ ተባሂለ። ቃንዛ ኣለኒ፣ መድመይቲ ኣለኒ፣ ብዙሕ ክሳይ ስለ ዘለኒ፣ ጸገማት ስለ ዘለኒ። ኦሮታ ደቂሰ ሓገዝ ደም ተዋሂበ፣ ትሽዓተ ክሳይ ተዋሂበ ደም። ትሽዓተ ዛስታይ። ነቲ እውን ጎማ ኢንፊዥን፣ ትሽዓተ ከምኣ ወሲደ። ባጽዕ ኣስመራ። ሕጂ ሎሚ በስ ምስ ወጻኢ እውን ሱዳን ከይደ ኢትዮጵያ። ግን የመን ኣብ ዝኾነ ሃገራት ከይድኩ ወጻኢ ተሓኪምኒ፣ ኢሎም ወረቐት ሂቦምኒ፣ ወረቐት ምስኡ ኣሎ፣ ናይ ሪፈር። እወ፣ ኣርእይኒ፣ ኣርእይኒ። ምስኡ ኣሎ። ሕጂ ኸዓ እቲ ጸረ ንምድላይ ያለ ወጻኢ ክኸይድ እምበር፣ ኣብዚ ኤርትራ ዝኾነ መድሃኒት የለን፣ ናቱ ካልእ ሕክምና ምሉእ ኣሎ። ሕጂ ደገ ንኽትከዲ ከይድኪ ክትሕከሚ ኸዓ ዓቕሚ የለን። ዓቕሚ የለን። ምኽንያቱ እሱ ወታደር ክንሱ ዋርድያ እዩ ዝውዕል። ዋርድያ ይውዕል። ተወሳኺ እንታይ ምገብር? ስርሐ ጽሬት እዩ። ስለዚ ደገ ኮ ዘመስል ዓቕሚ የለን። የለን። ናቶም ሃላዋት ሳሳይ መንነትካ ባእሳ የገድስ ኣይግድን። እቲ ናትካ መነባብሮ ይብለካ። ከም ዓቕሙ ዝነብር ወዲ ሰብ። ክንዲ ሕማም ክመጽእ ከሎ ግን ናይቲ ዓቕሙ ንዕኡ ዘንብሮ እምበር ሕክምና ወጻኢ ይወዘናኒ። ናተይ ደሞ ነጽሬት። ንስኻ ደሞ ወታደር እዩ። እንኳዕ ኣብ መንጎ ከዓ ስርቕ ኣቢልካ ዋርድያ ይውዕል እዩ። ይውዕል። እንታይ መገብር ትፈልጥ? ወታደር ኮይኑ ስኻ ዶ ስራሕ ይገብር? ግን ኣብ ጥዕመ ሰዓት ትሰርሕ እዩ። ሕጂ ከምኡ እንዳገበረ ኣታዊታት ትገብር፣ እቶም ቆልዑ ንኸምህር። መናብሮ ክሰርዕ። ንሕጂ ወጻኢ ደገ ክወዘን ዝኽእል ዓቕሚ ግን ኣይኮነን። ኣይኮነን፣ እወ፣ እወ። ሕጂ ናይ ብሓቂ እዚ ሕማም እዚ፣ እዚ ካንሰር ከኣ ኣብ ቀዳማይ ደረጃ እዩ ዘሎ። እወ፣ እዚ ሕማም ብኣግኡ እንድሕር ዘይተረዲኡ እውን ስጋብ ናይ ሞት ሓደጋ ከም ዘምጽእ ርዱእ እዩ። ስለዚ ነዚ ኩሉ ትብልና ዘለኺ በዓል ቤትኪ ዝበለና ዘረባ እውን ተኸታተልቲ ኣወይ ሾው ይሰምዕዎ ስለ ዘለዉ ኣብ ዝሓጸረ እዋን ግብረ መልሲ ክህቡና ኢንሻኣላህ ተስፋ ንገብር። እሞ መርየመይ፣ ሓፈሽኡ ሕጂ ዘለኪ ቃንዛታት ከመይ ይመስል? ቃንዛ ኣለኒ፣ ከቢድ ቃንዛ ኣለኒ። ከቢድ ቃንዛ ከኒና ኣለኪ? ዝካየድ። ከኒና። ከኒና ብሩፈን ከማን ይጠቕመኒ እዩ። ናብ 4 ሰዓት ስራሕ ውድእ እንደገና ወስድ። መወዳእታ ድፍሌን ዝበሃል መድሃኒት ኣሎ፣ ካልእ ናይ ቃንዛ። ንሱ ከዓ ወስድ። ሕጂ ከምኡስ ቁሩብ ናይ ቃንዛ ጸገም ኣለኒ፣ መሪር ቃንዛ። በቃ ስጋብ እቲ ፍታሕ ዘይተረኸበ፣ ስጋብ ንደገ ከድኪ ዘይተሓከምክሲ ክትቀላጠፍ ክኽእል ኣለዎ እዚ። እንታይ ክቀላጠፍ? ጥበብ ዝበዘካ ባጀት እዩ። ባጀት፣ እወ። ኢንሻኣላህ እዚ መደብ እዚ ከምዚ ዝብለኪ ዘለኹ ንሕና ናብ ህዝቢ ክንፍንዎ ኢና ኣብ ዝሓጸረ እዋን። ህዝቢ ኸኣ ነዚ ጸገማት ክርእዩ ኸኣ፣ ብዓቕሙ ኸኣ በታ ዘላቶ ቅርሺ ድያ ሕርካን ድዩ ኣዋጺኡ ኸኣ፣ ዝለዓለ ሕክምና ትረኣየሉ መንገዲ። ኣሽንኳይ ዶ እስኺ ምእንቲ ናጽነት ህይወትኪ ዝሃብኪ፣ ምእንቲ ናጽነት፣ ነብስኺ ዝወፈኺ፣ ምእንቲ ናጽነት ተኣሰርኪ ሰብሲ፣ ንማንም ሰብ ከማን፣ ይግበር ኣሎ። ስለዚ ተስፋ ይገብር፣ ንስኺ ኣደ ናጽነት ብምዃንኪ፣ ንሕና እውን፣ በዚ መደብ እዚ ንኹሉ ሰብ እንድዒ እቲ ዘረባና ይሰምዖ ስለ ዘሎ ተስፋ ይገብር እንድዒ ኣብ ዝሓጸረ እዋን መልሲ ክበና መሬመይ። ብዝያዳ እቲ ወረቐት ናይ ሕክምና እውን ኣለኪ፣ ሪፈር ተባሂልኪ ኢኺ ንደገ እወ፣ ከነቕርቦ ኢና ንሕና። መሬመይ፣ ኣብ መወዳእታ እስኺ፣ ምስቲ ዘለኪ ሕጂ ነዊሕ ከዛርበኪ ይክእል፣ ቃንዛታት ኣለኪ ብነብስኺ። ኣብ መወዳእታ ትብልዮ መልእኽቲ እንታይ ኣለኪ? ሓንቲ እንታይ እያ? ህዝቢ ኤርትራሲ ክቡር ባህሊ ዘለዎ ህዝቢ ኣለና። ኣዎ። ክቡር ምትሕልላይ ኣለና። ኣዎ። ክቡር ሓልዮትን ፍቕርን ኣለና። ውሽጢ ኤርትራ፣ ኣብ ዝኸደ ከይዱ ኤርትራዊ ሓደ ባህሪ እዩ ዘለዎ። ኣዎ። ፍቕርን ሓልዮትን ምስኡ ኣሎ። ምስኡ ኣለዎ። ኣብ ዝኸደ ከይዱ። ኣዎ። እቲ ባህሊ ይልውጥን። ኣዎ፣ ኣይልውጥን። ኣዎ። ስለዚ ሓላይን ክቡርን ህዝቢ ስለ ዘለና፣ ንህዝብና ብጣዕሚ ኢና ነፍርዖ፣ ብባህሊ ናይ ህዝብና። ኣብ ዝኸደ ከይዱ መንእሰይ ናህና፣ ኣዎ። ምኽንያቱ ዓዲ ቤት ናህና ጠባይ ይልውጥን። ወረ ዘጻወለ ሃገር ውሽጢ። ናይ ብሓቂ። እሞ፣ መሬም፣ ኣብ መወዳእታ ከተመስግንዮም ሰባት ኣለዉ ድዮም? ኣብ ግዜ ሕማምኪ ድዩ ኣብ ዝኾነ ነገራት? ንኹሉ ህዝቢ ኤርትራ ከመስግን። ኣዎ። ዋላ ኩሉ ዝገበረልካስ ብመንፈስ ሓግዘካ እዩ። መንፈስ ግድን፣ ገንዘብ ኣይኮነን፣ ሞራላዊ ነገር እውን ኣዎ። ኣሎ። ኣዎ። ስለዚ ምሉእ ህዝቢ ኤርትራ ከመስግን ኣዎ። እየ። እንሻላህ እንድዒ ተስፋ ንገብር መሬመይ፣ ኣብ ዝሓጸረ እዋን ግብረ መልሲ ረኺብና ሕክምና ተራኢኺ ኮፍ ኢልና ከኣ ሓውየ እኒሀ ኣለኹ ሳላኹም ኢልኪ ከኣ፣ እንሻላህ። ከነቕርቦ። እንሻላህ። ዝኸበርኩም ተኸታተልቲ ኣወይ ሾው፣ ጸገማት መሬም፣ ተጋዳሊት መሬም፣ ምስ በዓል ቤታ ተጋዳላይ፣ ንኹሉ ጸገማቶም፣ ምስቲ ዘለዎም ስንክልና ከይተሓለሉ፣ መሊሱ ተወሳኺ ጸገማት ናይ ሕማም ይመጽእ ኣሎ። እሞ ኸኣ ኣብ ቀዳማይ ደረጃ ዘሎ ካንሰር ብቐሊል ነገር ክፍወስ ዝኽእል። እንተኾነ ግን፣ ገለ ናይ ባጀት ጸገም ስለ ዘሎ፣ ደገ ከይዳ ንክትሕከም እውን ሪፈር ወረቐት ስለ ተዋሂብዋ ዘሎ፣ ነቲ ወረቐት ከነቕርበልኩም ኢና። ዓቕሚ ኣለኒ ዝብል ሰብ እንተልዩ፣ ብሞራል ይኹን ብንዋት ይኹን ብዘየገድስ፣ ኣብ ዝሓጸረ እዋን መልሲ ክበና ተስፋ ንገብር። ንትገብሩላ ምትሕብባር ከኣ ብሽመይን ብሽም መሳርሕተይን ብሽም እዞም ስድራ ቤትን የመስግነኩም። የቐንየልና።